መደብ መንእሰያት። ሰላምታና ተቐበሉ። ኣብ ርሑቕን ቀረባን ኣብ ውሽጢ ሃገርን ወፃእን ብምዃን ንመደብ መንእሰያት ትከታተሉና ሰማዕቲ፣ ብፍላይ ከዓ መንእሰያት ከመይ ቀኒኹም? ሎሚ እውን ዝተፈላለየ ዝመልእኽቱ ትሕዝቶታት ናባኻትኩም ንምባል ምድላዋትና ኣጻፊፍና ተዳሊና ኣሎና። ኣብዚ ናይ ሎም ሓሙስ 30 ሓምለ መደብና ፈለማ ኣብ መደብ ጉዳያት መንእሰያት ኣብ ሰብኣዊ መሰል ብፍላይ ከዓ ንመንእሰያት ምርኩስ ኣብ ዝገበረ መቐጸልታ ዕላል ምስ ኣካያዲት ሓልዮ ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ዘካየድናዮ ዕላል መቐጸልታ ኢና ክነቕርብ። ኣብ ልሳን መንእሰያት ስደተኛታት ናይቲ ብቐጻሊ ከነቕርቦ ዝጸናሕና ንምረት ከልበትበትን ጉዕዞ ስደትን ምስክርነቱ ብቃለ ምሕተት ዘዕለለና ገሪ ሃብቶም ኣብ ናይ ሎሚ መደብና ናይ መወዳእታ ክፋል ኢና ከነቕርብ። ዝረኣየ ዓይኑ ይብራህን ዝኽሪ ዜማን ኣብ መወዳእታ መስርዑ ሒዙ ዝቐርብ ትሕዞና ይኸውን። ክሳብ መዛዘሚ መደብና ምሳና ክትጸንሑ ዝዕድመኩም ኣዳላዊትን ኣቕራቢትን ዝመደብ ኣስመረት መድሃኔ። ሰናይ ምክትታል። ኣብዛ ዓለም እዚኣ ኣብዛ ቀጽሪ መከራ ትምቅር ባ ህይወት ብቁራስ እንጌራ ጥራይ ሰብ ይሃልኻ ሰብ በዓል ሕለና ከምዛ ወለላ እናተይ ከምዛ ፍቕሪ በይነይ ከምዛ መዓር ጽጌናይ። ኪኑ ምስጋና ኣታ እንታይ ይህሉ ሽሕ እንተሃለወ እውን ክንሳ እንዳኣሉ እዛ ቐላይ ልቢ እዛ ቐላይ ልቢ እዛ ጸዋሪት ኩሉ ውዕለታ ደሽነን በሉ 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 ስቕስቕ በሉ። ኣነ ንሳ ክልተ ጫፋት ክንስና ዲል ትቖልኦ ንቐዳድ ዲል ትቖልኦ መርፍእን ፈትልን ኮይና እትሾልቂ ባሕሪ ተዓረግ ናብ ሃልሃልታ ማይ ትዕግስ ረብሪባ ረብሪባ ተቑሞ ብጠሸሽታ። ወይ ከብጭኹ ብጩቕ ንንፋስ ክትህበኒ ትስላልመን እምበር ትቆሓሕለኒ ጉደይ ጎዳ ጉደይ ዓለም እናፈለጦ ኮኸበይ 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 ክትጋደል ሓበላ ዓይነይ ክትዓብጦ ኣበይ ክጽጋዕ ኣነ ልዕሊ ዓቕመዩ ተግባራ ወረ መልኣኽ ከይትኸውን እናሓንሳብ ይጥርጥራ ክንዝሕያውነት ብኸመያ ተፈጢራ ዶስ ከም ትእምርቲ ፍቕሪ ብፍሉያ ተፈጢራ። ኪኑ ምስጋና ኣታ እንታይ ይህሉ ሽሕ እንተሃለወ እውን ክንሳ እንዳኣሉ እዛ ቐላይ ልቢ እዛ ቐላይ ልቢ እዛ ጸዋሪት ኩሉ ውዕለታ ደሽነን በሉ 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 ስቕስቕ በሉ። ኣነ ንሳ ክልተ ጫፋት ክንስና ዲል ትቖልኦ ንቐዳድ ዲል ትቖልኦ መርፍእን ፈትልን ኮይና እትሾልቂ ባሕሪ ተዓረግ ናብ ሃልሃልታ ማይ ትዕግስ ረብሪባ ረብሪባ ተቑሞ ብጠሸሽታ። ወይ ከብጭኹ ብጩቕ ንንፋስ ክትህበኒ ትስላልመን እምበር ትቆሓሕለኒ ጉደይ ጎዳ ጉደይ ዓለም እናፈለጦ ኮኾበይ፣ ኮኾበይ፣ ኮኾበይ ክትጋደል ሓበላ ዓይነይ ክትዓጦ። ኣበይ ክጽጋዕ ኣነ ልዕሊ ዓቕመዩ ተግባራ። ወረ መልኣኽ ከይትኸውን እናሓንሳብ ይጥርጥራ። ክንዚ ሕያውነት ብኸመያ ተፈጢራ? ዶስ ከም ትእምርቲ ፍቕሪ ብፍሉያ ተፈጢራ? ዶስ ከም ትእምርቲ ፍቕሪ ብፍሉይ ተፈጢራ? ኣሕዋት ልዕሊ ፍቕሪ ኣሎ ድዩ ዝውክላ? ፍቕሪ መንእሰይማ ፍቕሪ ዕምት ብኣካላ። ከምኡ ዶ ኸይኮነ ከምኡ እንድዩ ፍቕሪ፣ ስለ ተፈትዎ ምሕላፍ ብቓል ኮነ ብግብሪ። ኣሕዋት ልዕሊ ፍቕሪ ኣሎ ድዩ ዝውክላ? ፍቕሪ መንእሰይማ ፍቕሪ ዕምት ብኣካላ። ከምኡ ዶ ኸይኮነ ከምኡ እንድዩ ፍቕሪ፣ ስለ ተፈትዎ ምሕላፍ ብቓል ኮነ ብግብሪ። ከመስግና፣ ከመስግና፣ ከመስግና እየ ብዓቕመይ። ክነግረላ፣ ክነግረላ ድማ ነዛ ክዳን ጸገመይ። ነዛ ወርቂ ሚዛን፣ ነዛ ኣብ ልበይ ዘቐምጣ። ካብ ጻት ንጻት፣ ካብ ጻት ንጻት ዘይፈለጠ ይፍለጣ። ኣሕዋት ልዕሊ ፍቕሪ ኣሎ ድዩ ዝውክላ? ፍቕሪ መንእሰይማ ፍቕሪ ዕምት ብኣካላ። ከምኡ ዶ ኸይኮነ ከምኡ እንድዩ ፍቕሪ፣ ስለ ተፈትዎ ምሕላፍ ብቓል ኮነ ብግብሪ። ኣሕዋት ልዕሊ ፍቕሪ ኣሎ ድዩ ዝውክላ? ፍቕሪ መንእሰይማ ፍቕሪ ዕምት ብኣካላ። ከምኡ ዶ ኸይኮነ ከምኡ እንድዩ ፍቕሪ፣ ስለ ተፈትዎ ምሕላፍ ብቓል ኮነ ብግብሪ። ከመስግና፣ ከመስግና፣ ከመስግና እየ ብዓቕመይ። ክነግረላ፣ ክነግረላ ድማ ነዛ ክዳን ጸገመይ። ነዛ ወርቂ ሚዛን፣ ነዛ ኣብ ልበይ ዘቐምጣ። ካብ ጻት ንጻት፣ ካብ ጻት ንጻት ዘይፈለጠ ይፍለጣ። ኣብ ፈለማ ክቐርብ መስመራት ሒዝናዮ ናብ ዘለና መደብ ጉዳያት መንእሰያት ክንሓልፍ ክቡራትን ክቡራንን ሰማዕትና። ኣብ ናይ ሎሚ ትሕዞ መደብ ጉዳያት መንእሰያት ንሰብኣዊ መሰላት ኣብ ዝምልከቱ፣ ብፍላይ ከኣ ኣብ መንእሰያት ምርኩስ ኣብ ዝገበረ ዕላል ምስ ኣካያዲት ሓልዮ ሰብኣዊ መሰላት ኤርትራ ምስ ዝኾነት ወይዘሮ ኤልሳ ጭሩም ናይ ዘካየድናዮ ዕላል መቐጸልታና ክነስዕብ። ንኽትከታተሉና ሕጂ እውን ብኽብሪ ንዕድም። ኣብ ናይ ጅቡቲ ዝወሰድክያ ክትርሳዕ ዘይትኽእል ናይ ታሪኽ ዕለት እያ። ከመይ እያ ነይራ እዛ ተበግሶ እስከ ዕልለኒ። ናይ ጅቡቲ፣ well፣ ኣብ ሓደ እዋን ሓደ ኣብ ጅቡቲ ተኣሲሩ ዝነበረ ንኣሜሪካ ከይዱ ዘሎ ሓደ ሓውና፣ in fact ወዲ ንጉስ ይበሃል፣ ካብዞም ኣብ ሕጂ እዋን ዝቃለስ ዘሎ እዩ። ብሰብ ገይሩ ልኢኽለይ ኣብ ምሳና ተኣሲሮም ዘለዉ ኣብ ሕማቕ ኩነታት ኣለዉ ኣብ ጅቡቲ፣ እሞ ሓደ ነገር ግበር ይብለኒ። ሕጂ ኣብ ጀኒቫ በዚ ናይ ጉስጓስ ስራሕ እመላለስ ስለ ዝነበርኩ ሲ ነቲ ናይ ጅቡቲ ኣምባሳደር ቆጸራ ገይረ ኣብቲ ኤምባሲኡ ከይደ ብዛዕባ እቲ ጉዳይ ሓቢረዮ። ከምዚ ዝኾኑ እሱራት ኣለዉ፣ ኣብ ከምዚ ሕማቕ ኩነታት ተኣሲሮም ኣለዉ ኢለ ምስኡ ብጽሑፍ ኣቕርብለይ ኢሉኒ። ብጽሑፍ ኣቕሪበ ክጸሓሓፍ ጀሚረ ኣብ UNHCR ኣብ ኩሉ መቸስ ብዝተኸኣለ መጠን እቲ ናቶም ጉዳይ ንኽፍለጥ ክገብር ጀሚረ። ብዝኾነ ግን ዋላ ሓንቲ ብዙሕ መልሲ ረኸብኩን። ኣብ መጨረሻ ንኽኸይድ መዲበ ከይደ፣ ንጅቡቲ ከይደ። ምስ ረኣኽዎም ኣብቲ ቤት ማእሰርቲ ብጣዕሚ ሰንቢደ። ንመጀመርያ ግዜ ኣብ ቤት ማእሰርቲ ኣትየ ዝረኣኽዎም ሓበሻ እውን ኣነ እየ ነይረ። ቅድሚኡ ሰብ ኣይርእዮም ኣይፈልጡን እዮም። በቃ ዝገርም እዩ። እንታይ እዮም ዝመስሉ፣ እቲ መነባብሮኦም ኣብኡ ኣሰንቢድኒ። ብዝሖም ክንደይ ነይሩ እቶም ሰባት? ብዝሒ ንክንደይ እዋን ዝተኣስሩ እዮም ነይሩ? ገለ ስጋዕ 6 ዓመት ተኣሲሮም እዮም። 5 ዓመት፣ 6 ዓመት ተኣሲሮም። እሞ ኩሎም ድማ ሲ እቲ መነባብሮ ኣብ ኤርትራ መሪርዎም ዕቑባ ክሓቱ ዶብ ሰጊሮም ዝኣተዉ እዮም። ሕጂ ንስኻትኩም ናይ ዶብ ሽግር ኣለና ኣይንኣምነኩምን ኢና። ወታደርነት እቲ ናይ ሚሊተሪ ተዓሊምኩም ስለ ዝኾንኩም ገለ እውን ተጋደልቲ ነይሮም ነበር፣ ገዲም ተጋደልቲ ንዖም ከማን እዩ በቃ ለኻኺሞም። ዘገርም እዩ፣ ብጣዕሚ ዘሕዝን እዩ። እቲ ኩነታቶም ብጣዕሚ ሕማቕ እዩ ነይሩ። ብሕማም ተበሊዖም፣ ዋላ ዓባይ ሰዓል ዘላቶም ፈውሲ ኣይህብዎም። ሓሙሽተ ነይሮም ስነ ኣእምሮ ጸገም ዘጋጠሞም ሲ ፈውሲ ኣይህብዎም እዮም እኮ። ፈውሲ ጀሚሮምሎም ዋላ እቶም UNHCR ሲ ጠጠው ኣቢሎሞ። ኣነ ዝዝከረኒ ሓሙሽተ እኮ ኣለዉ ኣብኡ ስነ ኣእምሮ ጸገም ዘለዎም ፈውሲ የብሎምን ዝበልኩም UNHCR ባጀት የብልናን ኢሎም። እሞ ስነ ኣእምሮ ጸገም ኣጋጢምዎም ኣብኡ እቲ ሰንኪ እቲ መነባብሮ ሲ ፈውሲ ዘይብሎም ኣብኡ ይነብሩ። ገለ ተገበሩ ኸ ዋላ ነቲ ቦታ ተቃጸሉ፣ ዋላ እንቶም ኣሕዋቶም ተቐተሉ ኸ፣ ምክንያቱም ጥዕና ስለ ዘይረኸቡ። እወ፣ ጥዕና ስለ ዘይብሎም መን እዩ ሓላፍነት ክወስድ ኢሉ እዮም ሽዑ? መን እዩ እቲ ሓላፍነት ክወስዱ? ብጣዕሚ ዘሕዝን እዩ። ስለዚ እዚኦም እቶም ዕቑባ ክሓቱ ዝመፁ እዮም። ኣብ ክልተ ቦታ እዮም ዝቕመጡ ነይሮም። ኣብ ክልተ ቦታ በዚሖም ሲ ኣብ ክልተ ቦታ ገይሮሞ። ኣብ ካልኣይ እግረይ ክኸይድ ከለኹ ገለ ገንዘብ እውን ሓግዙኒ ኢለ ኤርትራውያን ኣብ ደገ ፈውሲ መግዝኢ፣ ክዳውንቲ፣ ቴሌፎን መደወሊ ክኾኖም ገንዘብ ንዓኣቶም እውን ተድልዮም ማለት እዩ። ኤርትራውያን ኣሕዋትና ኣዋፂኦም ኣብ ደገ ሓጊዞምኒ ነቲ ንዓኣቶም ዝኸውን እቲ ናተይ ባዕለይ ከፊለ እዩ ዝኸይድ ነይረ። ዋላ ናይ ሆቴለይ ዋላ ናይ ክስታየይ ግን ንዓኣቶም ዝኸውን ብዙሓት ኤርትራውያን ሓጊዞም። ሕክምና እውን ሓኪም ደልየ ሕክምና ከጀምረሎም ሓሲበ። ዳሕራይ ግን ኣይነእቱን ድማ ኢሎም ባዕሎም ጀሚሮምሎም ሽዑ UNHCRን እቲ መንግስትን ጀሚሮምሎም ሕክምና፣ but still ብቑዕ ኣይነበረን። ሕጂ ኣብቲ ካልኣይ እግረይ ዝኸድኩሉ ዋላ ምስቲ ናይ ፕራይም ሚኒስተር ናይቲ ዓዲ፣ ምስቶም ጀነራላት ሓለፍቲ ናይቲ ቤት ማእሰርቲ፣ ምስቲ ናይ ሴኩሪቲ ናይ ጸጥታ ሓላፊ፣ ምስ ኩሎም ተዘራሪበ። ኣኼባ ጠሊበ። ኢንፋክት ኩሎም ኣብ ሓደ ብሓንሳእ ረኺቦምኒ። ለሚነዮም። እዞም ሰባት እዚኣቶም ሲ ናብራ መሪርዎም እዮም መፂኦም። ስርዓት ጌርኩም ክትሕዝዎም፣ ሕክምና ክኽሉ፣ ገለገሊኦም ብፍጹም ኣይንፈልጥን ኢና ነርና ብዛዕባ እዚ ኢሎም። እሞ ሕጂ ፈሊጥኩም ኣለኹም እሞ ኣውፅዎም ተበልክዎም፣ ኣይነውፅኦምን ኢና ኢሎም። ፍጹም ኣይወፁን እዮም ካብዚ ዓዲ ኢሎም። ካብቲ ማለት ካብቲ ቤት ማእሰርቲ ሲ ኣይወፁን እዮም ኢሎም። ዋ፣ እሞ ስጋዕ መዓስ ኣለዎም? ኣብ ዓዶም ተኣሲሮም ከርተት ኢሎም ባርያ ጊላ ኮይኖም ነይሮም። ሕጂ ድማ ኣብዚ ኣሲርኩሞም እሞ ኣብ ከምዚ ኩነታት ክልተ ድማ መይቶም እዮም ኣብቲ ቤት ማእሰርቲ። ሽዑ እየ ወሲነ በቃ እንድሕር እዞም ሰባት እዚኣቶም ዘይወፁ ኮይኖም። ሕድሪ ድማ እንታይ እዩ ካብ ኩሉ ዝኸበደኒ፣ ኤልሳ እስኺ ኢኺ ተስፋና፣ ኤልሳ እስኺ ጥራሕ ኢኺ ከተድሕንና ትኽእሊ። እንታይ ኢለዮም፣ I promise you፣ ኣነ ቃል ኣትወልኩም ካብዛ ቦታ እዚኣ ከይወፃኹም ኣይክቐስኒ፣ ዓቕመይ ኩሉ ዝኽእሎ ክገብር ኢለ። ምስ ኣበዩኒ ግን ግድነት ሽዑ ዋ እሞ እዞም ቆልዑ ሲ ቃል ኣትየሎም ሓደ። ካልኣይ ነገር ክወፁ ኣለዎም ኢለ፣ ዝገበርዎ ገበን የለን። ክወፁ ኣለዎም። ስለዚ ብኸመይ እየ ክገብሮ ዝኽእል? እሞ ናይ ምግቢ ምሕሳም ኣብ ኣፍ ደገ ናይ ጅቡቲ ኤምባሲን ኣብ UNHCR፣ ዋላ UNHCR ጅቡቲ ዝርከብ ሕማቕ ኣተሓሕዛ እዩ ነይሩ። ኣይርእይዎም ነይሮም፣ ኣይርድኦምን እውን ነይሩ እቲ ጸገማቶም። ስለዚ ክልተ መዓልቲ ኣብ ናይ ጅቡቲ ኤምባሲ፣ ሓደ መዓልቲ ኣብ ናይ UNHCR ገይረ ክቕጽሎ እንዲቲ መደብ ነይሩ። ስጋዕ ዝፍትሑ ዝወሰደ ይውሰድ ዋላ ብዘይገድስ፣ ማለተይ ናተይ ህይወት እንድሕር ንዓቶም ክኸፍል ኮይነስ ቅርብቲ እየ ነይረ። ምክንያቱም ንሳቶም እኳ ማለተይሲ በብሓደ 267 እዮም ነይሮም ንኽመቱ እንድሕር ኮይኖም ሲ እቲ ትኸፍሎ ዋጋ ዋላ ሓንቲ ብክስታይ ርኢኻ። ስለዚ ናይ ብሓቂ ኣብ ሳልስቱ ናይ ሚድያን ናይ ገለን ክሳይ ምስ በለ ዳሕራይ ኣብ ጂኒቫ ኣነ ብዙሕ ግዜ ኣብዚ ናይ ባይቶ ናይ ሰብኣዊ መሰላት እሰርሕ ስለ ዝነበርኩስ ብዙሓት ዲፕሎማት ይፈልጡኒ ነይሮም። ንሳቶም በብሓደ ኤልሳ ከምዚ ጥሜት ምሕሳም ጌራ ኣላ ምስ ተባሃለ ናብቲ ጅቡቲ ኤምባሲ ጠጠው ኣይበለን። ኩሉ በብሓደ ይወፅእ ኣቱ ነይሩ፣ ናባይ እውን በፅሑ። ዓቕሎም ፀቢብዎም ሽዑ በቃ ድሕሪ 3 መዓልቲ ጠጠው ኣብል ኢሎምኒ ኩሎም፣ ዋላ UNHCR ዋላ ጅቡቲ መንግስቲ ክፈትሕዎም ምዃኖም ቃል ኣትዮምለይ። ዳሕራይ ከምቲ ዝበልዎ ድሕሪ 10 መዓልቲ ንUNHCR ኣረኪቦሞም። ስለዚ ከምዚ እዩ ነይሩ እቲ ናይ ጅቡቲ ጉዳይ። እግዚኣብሔር ይመስገን። ምዝያ ግን ከይለዓልኳ ክሓልፍ ዘይደሊ ኣብ ግዜ ኩናት ናይ ዶብ ጅቡቲን ኤርትራን ኣብ 2008 ሰነ ማለት እዩ፣ 19 ኤርትራውያን ተማሪኾም ነይሮም። እቶም 19 ኤርትራውያን ኣትየ ርእየዮም፣ ንዓቶም ክልተ ሻዕ ሰንቢዶም ከማን ንሳቶም ንመጀመርያ ግዜ ሓበሻ ኣትዩ ርእይዎም። እዞም ሰባት እዚኣቶም እቲ መንግስቲ ንኽዋግኡ ንሃገር ክኸላኸሉ ኢሉ ሰዲዱ ምስ ተማረኹ ግን ኣይፈልጦምን ኢሉ ዝረስዖም ኤርትራውያን እዮም። ብጣዕሚ ዘሕፍር። ምናልባት ኣብዚ ናይ ውድብ ሕቡራት ሃገራት ናይ ሰብኣዊ መሰላት ባይቶ እዚ ኣምባሳደር ናይ ጅቡቲ ዋላ መንግስቲ ጅቡቲ ኩሉ ግዜ ምሩኻት ናህና ኤርትራ ሒዛ ምስዳድ ኣብያቶም እውን ንዋላ ንቀይሕ መስቀል ከተራኽቦም ኣይከኣለትን እንዳበሉ ጠርዑ። ንሳቶም ኩሉ ግዜ እዮም ዘልዕልዎ። እዞም 19 ኤርትራውያን ግን መንግስቲ ኤርትራ ነን ከልዕሎም ኣይፈልጦምን እየ፣ ምሩኻት የብለይን ኢሉ። ጅቡቲ ድማ ኣሲሮሞም ኣለዉ። ክሳብ ሕጂ ተኣሲሮም ናታቶም ኣለዉ? ስጋዕ ሕጂ ተኣሲሮም። ናቶም ጉዳይ እውን ማዕረ ማዕረ ምስቶም ናይቶም ካልኦት ብዙሕ ግዜ ኣልዒለዮ፣ ጽሒፈ እውን ደብዳቤ። ንምንታይ እዮም ከውፅኦም ዘይከኣሉ ምስኦም? ምሩኻት ኖ፣ እሳቶም ናይ ምሩኻት ጉዳይ ስለ ዝኾነ ናና ምሩኻት ስጋዕ ዘለዉ ኣይንሰዶም ኢና እዮም ዝብሉ ዘለዉ። ብቲ ሕጂ ሕጂ ግን መዓልቱ ስለ ዝነውሐ 8 ዓመት እንዲ ኮይኑ ዘሎ እዞም ሰባት እዚኣቶም ተታሒዞም፣ ሕጂ ምናልባት ምስቲ ፃዕቂ ስራሕ በዚሕና ደኣ እምበር ጉዳዮም እንደገና መሊሽና ክንሪኦ ኢና። መሊሽና ክንፅሕፍ ኢና ንመንግስቲ ጅቡቲ። እንተዘየለስ ዓብ ጎስጓስ፣ ካልእ ጎስጓስ ከድልዩ እዩ። መንግስቲ ኤርትራ እንድሕር ናይ ጅቡቲ ምሩኻት ከርኢ ዘይደለየ ከምቲ ምስ ናይ ጉዳይ ናይ ኤርትራውያን ዝገብሮ ከምኡ ይርእይዎ። ዋላ ሓንቲ ስርዓተ ሕጊ ዘይፈልጥ፣ ሕግታት ናይ ዓለም ዘይፈልጥ ምሩኻት እንድሕር ከይዶም ኸዓ እዚ ናይ ምሩኻት ሕጊ ኣሎ። ምሩኻት ትቀያየር። ንኽተፈትሖም ተደደሊኻ ድማ ዋላ ንቀይሕ መስቀል ተራኽቦም፣ ፀሓሓፎም ስድርኦም። እዚ ኣብ ኤርትራ ዘሎ ስርዓት እኮ ስርዓት ኣይኮነን። እንታይ ኢኻ ትብሎ? ናይ ሽፍታ ስርዓት እዩ እምበር ዋላ ሓንቲ መንግስትነት ሲ ብኸመይ ሓንቲ ሃገር ከም ትመሓደር ምንም እንፈት ዘይብሎም እዮም። እንታይ ካበይ መፂኦም ክርዳእና ይኽእል እዩ። ስለዚ ናይዞም 19 ኤርትራውያን ጉዳይ ብጣዕሚ ዘተሓሳስብ እዩ። ሓደ ብስነ ኣእምሮ ብጣዕሚ ተሃስዩ፣ ብጣዕሚ ኣብ ሕማቅ ኩነታት እዩ ነይሩ። ይሕሾ ዝብል እምነት የብለይን። ኣብቲ ዝነበሮ ኩነታት ኣብኣ እዩ ነይሩ። ስለዚ ንዕኦም እውን ከነእዊ ኣለና ዝብል ክስታይ ኣለኒ፣ ፕላን ኣለና ንሕና። ሓዋሩ ከይንውፃእ ከይንቆኖፍቶ ዋና ብቤት ክንጓናፀፍ ዓቕሚ ክህልወና ስውር ሰንሰለት ፍቕሪ ተራኸቡ ኢላ ኣዴና። ጸጋ ከይትባኽን፣ ዘዝበርሀት ሽምዓ ከይትቕህም፣ ዘዝበቖለት ተኽሊ ከይትጥምርር፣ ዘዝነቐለት ክደት ከይትዳኽም። ንላዘብ ደለና ንመኻኸር፣ ንሰምር ደለና ንተሓናገር፣ ኣተሓሳስባና እንተሃብቲሙ፣ ወዮ ድኽነትና ሽዑ ኽቲሙ። ኣተሓሳስባና እንተሃብቲሙ፣ ወዮ ድኽነትና ሽዑ ኽቲሙ። ድኽነት ይብዳህ እዩ፣ ኣተሓሳስባይ ትፈልሲ። ፍቕሪ እንድዩ ሕመረቱ፣ መሪር ናይ ምንባር ቃልሲ። ኣየወ ነዚ ጽባሕ ሓመድ ዝበልዖ ነብሲ። ኣየወ ነዚ ጽባሕ ሓመድ ዝበልዖ ነብሲ። ኣሕዋተይ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓዊ ዝተፍለ፣ ኣብ ዘዘለና ዓዲና ኣብ ዘለና ሓድሪ ንሳለ፣ ኣብ ነንገብሮ ሞያ ንዓስ ዘለና ንተሓላለ። ኣሕዋተይ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓዊ ዝተፍለ፣ ኣብ ዘዘለና ዓዲና ኣብ ዘለና ሓድሪ ንሳለ፣ ኣብ ነንገብሮ ሞያ ንዓስ ዘለና ንተሓላለ። ነፍሲ ወከፍ ጸጋ ከይትባኽን፣ ዘዝበርሀት ሽምዓ ከይትቕህም፣ ዘዝበቖለት ተኽሊ ከይትጥምርር፣ ዘዝነቐለት ክእለት ከይትዳኽም። ንላዘብ ደለና ንጻዋወር፣ ንሰምር ደለና ንተሓናገር፣ ኣተሓሳስባና እንተሃብቲሙ፣ ወዮ ድኽነትና ሽዑ ኽቲሙ። ኣተሓሳስባና እንተሃብቲሙ፣ ወዮ ድኽነትና ሽዑ ኽቲሙ። ኣተሓሳስባና እንተሃብቲሙ፣ ወዮ ድኽነትና ሽዑ ኽቲሙ። ኢድ ንኢድ ጠሚርና ንዝለል፣ ንህይወት ክንገብራ ድምቕቲ ተሓምበል። ኢድ ንኢድ ዓቲርና ዕስለ፣ ዓቕምና ኣብ ዓውድና ክውሕዝ ተሓምበል። መደብ ልሳን መንእሰያት ስደተኛታት፣ እዛ መደብ ነቶም ብሰንኪ ዘይምዕሩይ ኣካይዳ ስርዓት ህግደፍ ሃገሮም ጠንጢኖም ክስደዱ ናይ ዝኸኣሉ መንእሰያት ዛዕባ ገይራ እተቕርብ መደብ እያ። ኣብ ዝሓለፉ መደባትና ምስ መንእሰይ ገሪ ሃብቶም ኣብ ዝገበርናዮ ዕላል ክንከታተሎ ከም ዝቐነና፣ ገሪ ሃብቶም ሓደ ንወላዲቱን ወላዲኡ ስዉእ ምዃኑን፣ ካብ ውሽጢ ሃገር ፈለማ ክሰግር ኣብ ዝፈተነሉ ከም ዝተተሓዘ፣ ከም እንደገና ዳግማይ ከም ዝፈተነ፣ ኣብዚ እውን ከም ዝተተሓዘ፣ ኮነ ግና ምስ ብጾቱ ከም ዝሃደመ፣ ብመንገዲ ሱዳን ሸገራብ ከም ዝኣተወ፣ ኣብ ቀጽሪ መዕቆብ ስደተኛታት ሸገራብ EDF ዝብል ታርጋ መኪና ናይ ስርዓት ህግደፍ ከም ዝረኣየን፣ ግዜ ከይወሰደ ንኻርቱም ከም ዝሰገረ፣ ብድሕሪ እዚ መሪር ጽምእን ጥሜትን ማህረምትን መግረፍትን ዝመልኦ ጉዕዞ ምድረ በዳ ሓሊፉ ከኣ፣ ጉዕዞ ባሕሪ ሰጊሩ ብመንገዲ ዓዲ ጥልያን፣ ጀርመን፣ ሾደን ከም ዝኣተወ፣ ኣብ ዝሓለፈ መደብና ከኣ ንታሪኽ መጓዕዝቱን ግዳይ ድራር ዓሳ ባሕሪ ናይ ዝኾነ ዕሸል ኣሚር ዛንትኡን ብመልክዕ ግጥሚ ገይሩ ኣዘንትዩልና። ሕጂ ድማ ኣብዚ መወዳእታ ክፋል ናይ ቃለ መሕተት ምስ ገሪ ሃብቶም እንታይ ክስዕብ ኣብ ዕላል ንሕበሩ። መንእሰያት ስደተኛታት። መበል ክንደይ ኢኻ ካብ ስድራ ቤትካ? በኹሪ ገዛ ኣነ እየ። ክንደይ ኣሕዋት ኢኹም? ሓደ ወድን ክልተ ኣዋልድን፣ ኣርባዕተ ማለት እዩ። ኣሰዋውኣ ናይ ኣቦኻ ከመይ ነይሩ? መዓስ? ኣብ 525 ነይሩ፣ ካልኣይ ወራር ኣብ እግሪ መኸል። መን እዩ ዝበሃል ሽሙ እስከ ሽሙ? ሃፍቶም ከሰተ። ብዕለት 13፣ ኖ፣ ዕለት 16 ወርሒ 3 99 ኣብ ካልኣይ ወራር ኣብ እግሪ መኸል ተሰዊኡ ማለት እዩ። ስለዚ ወዲ ስዉእ ኢኻ፣ ንስኻ እውን በኹሪ ገዛ ኢኻ። ስለዚ ኣቦኻ ዝኸፈልካላ ሃገር ወይ ከዓ ኣቦኻ ደሙ፣ ንእስነቱ፣ ኩሉ ነገር ነዚ ሃገር እዚኣ ዝወፈየላ ክንዲ ሰላምን ቅሳነትን ኣብ ገልታዕታዕን ከርተትን ዝኾነ ህይወት ተሕልፈላ ኣለኻ። ኩሉ ኤርትራዊ እውን። ያ። ኩሉ ኤርትራዊ እውን። ስለዚ እንታይ ስምዒት ይፈጥረልካ እዚ? ዝምልሰልኪ ይጠፍኣክኒ። ሕማቕ ስምዒት ይፈጥረለይ፣ ግን እቲ ሕማቕ ስምዒት ከኣ እቲ ስለምንታይ ወዲቑ ክብል ከለኹ ዝምለሰለይ ሕቶ ሓቅታት ስለ ዝኾነስ፣ እቲ ዝምለሰለይ ሓቅታት ንኽትግበር ከ እንታይ ክገብር ኣለኒ ንኽብል ኒሕ ይህበኒ፣ ግን ሕማቕ ስምዒታት ከኣ ስምዓኒ። በቲ ኣነ ዘኽቲመ፣ በቲ ንሱ ነቲ ዝወደቐሉ ዕላማ፣ ኣይቲ ዕላምኡ ተተግቢሩ፣ ኣይ እቲ ምሽ ንሓደ ዕላማ ክትወድቅ ከለኻ፣ እቲ ዕላማኻ ክትግበር፣ ድሕሪ እቲ ዕላማ ዓወት ኢኻ ትጽበ። ንስኻ ህይወት ከፊልካስ ሰባት ብህይወት ንኽነብሩ እዩ። ግን ህይወት ኣብ ዝተኸፈሉስ ገና ሕጂ እውን ህይወት እናኸፈልና፣ እናጠፋእና፣ በብዝኸድናዮ እናወደቕና ንነብር ኣለና። ነዚ ክርኢ ከለኻ ንዓይስ ከምዚ ሕማቕ ስምዒት ጥራሕ ዘይኮነ ዝፈጥረለይስ፣ ሓደ ሓደ ግዜስ ከምዚ ጽልኣት የሕድረልካ እዩ ኣብቲ ልዕሊ ተኽሳይ። መዋእሉ ምሉእ ተሰዊኡ ቅሳነት ዘይረኸበ ህዝቢ ትብል ኢኻ። መዋእሉ ምሉእ ከምዚ ኮይኑ ከምዚ ዘይኮነ ስለምንታይ ከምዚ ክኸውን እናበልካ ከላ ግን ከኣኒ ፍናን ንህበካ ክብለካስ ኣብ ፍናን ዘይብሉ እዋንስ ግን ከምዚ ኒሕ ከምዚ ዕጥቂ ኮነካ ንህይወት። ከምዚ ክገብር ኣለኒ ከም ትብል ኖ። ከምቲኦም ከም ዘይኮነስ መዋድቆ ናይ ወላዲየይ ወይ ድማ ናይቲኦም ምስኡ ዝወደቑ ብጾቱ እንታይ ምንባሩ ስለ ዝርድኣንስ፣ ኦኬ፣ እቲ መዋድቆም ንክትግበር ገለ ነገር ክገብር ኣለኒ ብምባልስ ኣብ ውሽጥኻ ገለ ኒሕ ወይ ድማ ከም ዝፍናን ዝኾነ ሰባት ዘይተግብሮ ንክትተግብሮስ ናይ ሕልና ኳሕኳሒ ኮይኑስ ገለ ኒሕ ይህበካ ማለት እዩ። እወ። ኣብዚ ሕጂ እዋን ኣብ ሃገረ ሽወደን ኢኻ ትነብር ዘለኻ? እወ። መቐረት ስደት ወይ ገልታዕታዕ ናይዚ ንሪኦ ዘለና መንእሰይ፣ ስለዚ ኣብዚ ምልኪ ዘለና ስርዓት ከመይ ዓይነት ኣካይዳታት ክህልወና ወይ ከዓ ክንክተል ኣለና? ነዚ እዋናውነት ሲ ብኸመይ ዓይነት ክንምክቶ ኣለና ኢልካ ትሓስብ ንስኻ ካብ ተመክሮኻ? ኤርትራ ሰብ ዘላ ኣብ ሰዓት እዚ ኤርትራ ሰብ ዘላ ክብለክስ ንኤርትራ ዘገድሳ ነገር ኣሎ። ክልውጣ ዝሓስብ ብዙሕ ሰብ ኣሎ። ካባይ ጀሚርክስ ክንልውጣ ንሓስብ ኢና። ግን ዝያዳቶም ብሓሳብ ክልውጣ ዝሓስቡስ እቶም ንህይወቶም ብፅቡቅ ኣብነትን ብፅቡቅ ግብርን ዝልውጡ ሰባት ከም ዝገድስዋ ይኣምን ማለት እዩ። ሕጂ እዚ ንክኸውን ከዓ እቲ መንእሰይ ንክጥርነፍ ከምቲ ዝበልክዮ ሓድነት ናይ ሃገራውያን ተዛላስ መንእሰይ ካብ ሃገሩ ስለዝሰደደ ወይ ድማ ስለዝተበታተነስ ለውጢ ከምፅእ ኣይክእልን ማለት ኣይኮነን። እቲ ሓድነት ተሎ ግን ነቲ መንእሰይ ጠርኒፍካ ኣብ ሓደ ናይ ለውጢ ምዕራፍ ክተብፅሖ ቀሊል እዩ ዝብል መርገፂ ኣለኒ። ግን እቲ ሓድነት ወይ ድማ እቲ ሽግርና ንኽኽትም መራሒ ይረኸበን ማለት እዩ። ከምዚ ክንኽትመሉ ንኽእል ብዙሕ መንገድታት ኣሎ። እቲ ብዙሕ መንገድታት ከዓ ንሓደ መንገዲ ክፈጥር፣ እቲ ሓደ መንገዲ ከ እንታይ እቲ ነናቱ ባህጊ ወይ ድማ ነናቱ ሓሳብ ዘለዎ ወይ በብ ኣካይዱ ዝኸይድ ዘሎ መንእሰይ ኣብ ሓደ ተጠርኒፉ ወይ ድማ ሓደ መንገዲ ሒዙ ኣብ ሓደ ክሰምር ካብ ወፅዑ ከገላግሎ ዝኽእል ከዓ ስምረት ምዃኑ ኣሚኑስ ክሰምር ከሎ ጥራይ ነዚ ምልኪ ክብድሆ ዝኽእል እምበር ከም ዘለናዮ ሕጂ በቲ ሓደ ኣጉድካ በቲ ሓደ ፋሕፋሕ እናበልካ በቲ ሓሳብካ ዝተበታተነ እንተ ኮይኑ ወላ ሓንቲ ክትገብር ኣይትኽእልን። ኣብ ካልእ ከይከድና ኣፃብዕትናስ በበይነየን ክስታየን በበይነየን ግን ተኣኪበን ክሰርሓ ከለዋስ ዝሰርሐ ንሓደ ነገር ተዓመለን ኢኻ። እሰን ተኣኪበን ግን ሓንቲ ክንገብር ኣይንኽእልና። ልክዕ ሕጂ ከዓ ከምኡ ኣለና ማለት እዩ። ፋሕ ዝበለ ነገር ሓንቲ ነገር ክገብር ኣይክእልን። ንስተኣከበ ግን እኩብነት ሓሳብ ፈጠርቲ እኩብ ሓሳብ ከዓ ናብ ሓደ ተግባር ይኸይድ እዩ። ናብ ፋሕ ዝበለ ተግባር ዘይኮነስ ናብ ሓደ ተግባር፣ እቲ ሓደ ተግባር ከዓ እንታይ ከምፅእ ለውጢ ጥራይ ከምፅእ ሓበራዊ ለውጢ ማለት እዩ። ኣብ ሽወደን ከመይ ዓይነት ህይወት ተሕልፉ ኣለኹም እስኪ ንገረኒ። ገለ ስእሊ ብዛዕባኡ እንታይ ኣለካ? እዋ፣ ከምዚ ዓይነት ህይወት ክብለኪ ብናተይ ህይወት ክገልፀልኪ ህይወት ናይ ኩሉ ሰብ ገሊፀ ማለት ኣይኮነን። ግን ከምዚ ናትካ ዓይነት ኣጋጣሚ ኣጋጢምዎም ንዓመትን 6 ወርሕን ድዩ ንገለ እናተፀግዑ ዝነብሩ ወይ ድማ ዝፅበዩ ዘለዉ እንታይ ዓይነት ህይወት ሓልፎ ክትብል ከለኻ ኦኬ። እዋ። ክገልፆ ክእል እየ። ናይቲኦም ካልኦት ግን ክትገልፆ ኣይትኽእልን እያ። ምክንያቱ ድሕሪ እቲ ንሶም ዝበፅሖ ምስ በፃሕኩ እየ ንዕኡ ክገልፆ። ነዚ ሕጂ ዘለኽዎ ግን ነቲ ብድሕሪኻ ዝተረፈ ነቲ ኣለኹ እናበለካ ካብ ህላወ ዘርሓቐ እናረኣኻ ተመስገን ኢልካ ትሓልፎ ህይወት እዩ ሓንቲ። ከቢድ ነገር እዩ። ምስ ሰባት እሞ ከዓኒ በቲ ምስ ሰባት ተፀጊዕካ ገፅ ሰብ እናረኣኻ ክትነብር፣ ስደተኛ ንስኻ ምስ ስደተኛ ተፀጊዕካ ክትነብር ማራ ከቢድ እዩ። ግን ዋላ ሓንቲ ትገብሮ ነገር የለን፣ ኣማራፂ የለን። ከመይ እቲ መንግስቲ ይተቐበለኩም እንድዩ? እስከ ንገረኒ ከመይ ኣባህላኻስ ንፁር ክኾነለይ ኢለ። ኦኬ፣ ናይ ኢታልያ ዓሸራ ስለ ዘለኒ ከምኡ ናይ ጀርመን ኣለኒ፣ ጀርመን ብምንባረይ ማለት እዩ። ስለለካስ በቲ ሕጊ ናይ ዱብሊን ትምለስ ኢኻ ናብቲ መጀመርታ ዓሸራ ዝገበርካሉ። እዎ። ኣብዚ ሃገር ሕጂ ምስ ቆማ ኣብ ዓመትን 6 ወርሕን ተፀቢኻ ካብቲ መንግስቲ ወፂኻ ማለት እዩ። ካብቲ ሲስተም ወፂኻ ዓመት 6 ወርሕን ድሕሪ ምፅባይ ድሕሪ ዓመትን 6 ወርሕን ከም ብሓድሽ ኢድካ ሂብካ መሰልካ ትሓትት እሞ ልክዕ ከም ኩሉ ስደተኛ ወረቐትካ ትሕዝ ማለት እዩ። ሕጂ ግን ኣብቲ ናይ ዓመትን 6 ወርሕን ትፅበየሉ ግዜ ክዛረብ ክፀኒሕ ኣብቲ መጀመርታ ዝበልኩ ገፅ ሰባት እናረኣኻ ክትነብር ከቢድ እዩ። ግን ኣማራፂ ስለ ዘየለ ትመርፆ ኢኻ። ንዘይምረፅስ ኣማራፂ ሲንካ ትመርፆ ኢኻ። ከምዚ ካብ ሞት ክንሃድም ኢና ንሞት መሪፅና። ካብ ሞት ክንሃድም ሲ ካብ ኤርትራ ሲ ካብ ሞት ክንሃድም ኢና እስከ ሞት ሞትስ ፈቲና ንሞት ከምዚ ምሻሎ እቲ ሞት ኣርሒቐ ዶ ክሞተ ወይ ድማ እቲ ክነብር እውን ይኽእል እየ ትብሎ ማለት እዩ። እዚ ከዓ ክትነብሮ ስለ ዘለካ ወይ ክትቅበሎ ስለ ዘለካ ጥራይ ትቕበሎ ማለት እዩ። ምስ ሰባት ገፅ ሰባት እናረኣኻ ወይ ድማ ምስ ሰባት ኮንካ ክትነብር። ፅቡቅ ኣለኻ። ኦኬ። ኦኬ፣ ስለዚ ዝተረፈ ዕላላትና ናብቲ ናይ ስነ ጥበብ ክንከይድ ኢና። ኦኬ። ሓደ ካብ ዓሚል ናይ ድምፂ መድረክ ሰንበት ናይ ምስትምቓር ግጥሚ ኢኻ እውን ዓሚል ናይ ካብታ ተሳትፎ ብዙሕ ኣበርክቶን ተሳትፎን ትገብር ኢኻ። ያ። ስለዚ ነዚ ኩሉ ዝሓለፍካዮ ሽግራት፣ ነዚ ኩሉ ገልታዕታዕን ከልበትበትን ህይወት፣ መጻእሲ ወይ ናይ ብመልክዕ መፅሓፍ ድዩ ብዝኾነ ኣጋጣሚታት፣ ብናይ መልክዕ ናይ ስነ ፅሑፍ ሲ ክትገልፆ ወይ ክትስንዶ ወይ ኣብ ህዝቢ ከተቕርቦስ ሓሲብካ ትፈልጥ ዶ? መዓልታዊ እንጥዋ ኣብ ወረቐት ደኣ ፅሕፎ ማለት እዩ። ኣብቲ ናይ ፍጻሜ ኣብቲ መወዳእታ ኩሉ ነገር እሞ ንዓይ ክፍጸመለይ እቲ ኣብ ልዕለይ ዘሎ ነገር እቲ ሓደ ኣካል ናቱ ማለት ናይቲ ኣብ ሓደ ዛንታ ተሊኻስ ካብቲ ዛንታ ወፂኻ ነቲ ዛንታ እዚ ምሳይ ወፂኡ ትብሎ ካብ ሓደ ትወፅእ ከለኻ እቲ ምስኡ ዝተኣሰር ነገር ክሳብ ዝዛዘም ምስ መዓልታዊ እናሓንጠጥኩ ከይዳ ኣለኹ ማለት እዩ። ሓደ መዓልቲ ከዓ እንተስ ብመልክዕ ስነ ፅሑፍ ብዝኾነ መልክዕ ማለት እዩ በቲ ሓይሽ ዝበልክዎ ንገለገለ እቲ ወፅዓይ እቲ ናተይ ወይ ድማ እቲ ኣነ ዝብሎ ናይ ኩሉ ኤርትራዊ ናተይ ጥራሕ ኣይኮነን፣ ኣብ ኩሉ ዘሎ እዩ፣ ኩሉ ዝሓለፎ እዩ። ምናልባት ከዓኒ ምናልባት ዘይኮነ ብልክዕ ከኽትም እዩ ዝሽግር። ዝሽግር ምስ ከተመ ነቲ ዳሕረዋይስ ብሰንኪ ጨፍጫፊ ስርዓት ኣብዚ ናትና ወለዶ እቲ ዓይነት በሰላ ከም ዘትረፈ ወይ ድማ እንታይ ዓይነት ህይወት ከም ዝነበረስ ገለ ስእሊ ንክተርፍስ ከም ዝነበርኩ መዘከር ኣብዚ ወለዶ እዚ ከም ዝነበርኩስ ነቲ ሓቅስ ክትስርሖስ ዝደሊ ማለት እዩ። ንኣምላኽ ሓግዝ ሓደ ማለት እዩ። እዚ ሬድዮ ድምፂ መድረኽ መደብ መንእሰያት እዩ። መደብ መንእሰያት ወትሩ ሓሙስ ዝፍኖ መደብ ኮይኑ ንህልው ኩነታት መንእሰያት ኣብ ዝድህስስ ዛዕባ ገይሩ ዝዳሎ መደብ እዩ። መደብ መንእሰያት። ዝረኣየ ዓይኑ ይብራህ። ሓውና ቴድሮስ ግርማይ ገብረስላሴ ኣብ ኣስመራ ቁጠባ እንዳ ወዲ ቅጫ ከባቢ ኦርፋን ዝዓበየ፣ ናይ ማእከላይ ደረጃ ትምህርቱ ኣብ ቤት ትምህርቲ ባና፣ ካልኣይ ደረጃ ኣብ ቤት ትምህርቲ ሰማዕታት ማለት ሳንታ ኣና ዝዛዘመ ኮይኑ፣ ቴድሮስ ጁባ ድሕሪ ምእታው ኣብ ወርሒ ለካቲት ናይ 2012 ድሃይ ከም ዘይተረኽበ፣ ንቴድሮስ ይፈልጦ ወይ ድማ ድሃዩ ኣሎ ንዝብል ሰብ በዚ ዝስዕብ ኣድራሻ ክትተሓባበሩና ብትሕትና ንሓትት። 0046704907894። 0046511376022። ከሰተ ተኽላይ፣ ሙሉኣት ስድራ ቤት ቴድሮስ ግርማይ። ደሃይ መንእሰያት። እዚ መደብ እዚ መንእሰያት ኣብ ዝሃለዎ ሃልዮም ንፈተውቶምን ስድራ ቤቶምን ደርፊ እናመረጹ ሰላምቶምን መልእኽቶምን ዘመሓላልፉሉ መደብ እዩ። ሰላም፣ ከመይ ትኾኑ ኣዳለውቲ ሬድዮ ድምፂ መድረኽ መደብ መንእሰያት? ከመይ ቀኒኹም? ንሎሚ ኣብ መደብ ዝኽሪ ዜማ ንሓንቲ ኣብ ህይወተይ ዓቢ ናይ ዝኽሪ ቦታ ኣለዋ ንዝብላ ደርፊ ምርኩስ ብምግባር ይሰደልኩም ኣለኹ እሞ፣ ከም ዝኸውን ጌርኩም ኣቕርቡለይ ብምባል ብምሕጽንታ ዝለኣኸልና ይከኣሎ ዮናስ ካብ ጀርመን እዩ። ረኺብካ ይትስኣን ይከኣሎ። መደብ ድምፂ መድረኽ ብዘይናትኩም ተሳትፎ ክትድንፍዕ ስለ ዘይትኽእል፣ ንእትልእክዎ ርእይቶ ኾነ ኣበርክቶ ብኣኽብሮትን ሃረርታን ኢና ንጽብዮም። ካልኦት እውን ክስዕብዎ በዚ ኣጋጣሚ ነዘኻኽር። ናይ ንእስነት ፍቕረይ ዘይርስዓኪ ዘይትርስዓኒ፣ እንታይ ናብርኡ ኾን ትሕልፊ ትኾኒ። ፌስቲቫል ኤርትራ ኣብ ድርብ ዝኽሪ። ካብታ ኣርባዕተ ትንፋስ ዘፍረየት ስድራ ሕሳስ ልደን ሓደ ወዲ ኣብ መንጎ ሰለስተ ኣዋልድን እየ። እተን ክልተ ኣሕዋተይ ኣቦይ ድሕሪ ምማቱ ነዴና ክንሕግዝ ብምባል ሓንቲ ብመንገዲ ኣቡዳቢ ዓዲ ጥልያን ዓዲ እንግሊዝ ምስ ኣተወት፣ እታ ሓንቲ ሓፍተይ እውን ስዒባታ። ኣብ ገዛና ኣደይ፣ ኣነን ሰምሃር ሓፍተይን ጥራይ ተረፍና። እዛ ምትእኽኻብ ዝተሓሰማ ስድራ ናይ ገዛና ኣብ ወርሒ ሓምለ ናይ 2013 መስተርሆት ምትእኽኻብ ፈጢራ፣ ምዕባየይ ሓፍተይ ንኽትምርዖ ብምባል ክልቲአን ኣሕዋተይ ካብ ወጻኢ ሃገር መጻ። እታ ዓባይ ሓፍተይ ግና ህጻን እንከለኹ ስለ ዝኸደት ክዝክረሉ ዝኽእል ወላ ሓደ ምስሊ የብለይን። ኣብተን ናብ ኤርትራ ትመላለሰለን እዋናት ቦታይ ኣብ ዓሰብ ምስ ምንባሩ ዕድል ገይረ ክረኽባ ኣይከኣልኩን። ሳላ ህግደፍ እንታይ ተሳኢኑ? ከለኻ ሞት እንዳኣሉ? ሰርዚ ውትህድርና መሪሩኒ። ኣዕሩኽተይ፣ መተዓቢተይ ካብ ሃገር ወፂኦም ክሰምዕ እንከለኹ ዝስምዓኒ ስምዒት ክገልጾ ኣይክእልን እየ። ምኹብላል፣ ምእሳር ከም ጽላሎተይ ደድሕረይ እዮም ዝስዕቡኒ። ምዕጢር ኣብ ዝበሃል ቦታ ተመዲበ ምስ ምንባረይ ነቲ ቦታ ብዝኾነ ይኹን ክቕበሎ ኣይከኣልኩን። ናይ 15 20 መዓልታት ፍቓድ ተዋሂቡኒ ኣስመራ ኣብ ዝመጻሉ እዋን ከም ጸሎተ ዳዊት መዓልታት ክቖጽር ውዕል ምስ ይብለኒ። ገለ ብልሓት ካብ ውሽጢ ሃገር ዘውጻኒ ክፈጥር ግዜ ይኸይድ እሞ ምኹብላል ናተይ ኢለ ሕዞ። ንሓፍተይ ብዙሕ እዋን ካብ ሃገር ክወፅእ ኣብ ዝውከሳ እዋን ካብ ሃገር ክወፅእ ትብል ቃል ክትሰምዓ ኣይትደልን እያ። ስምዓ እንዶ፣ ኩልና እንተወፂና ደኣ ሃገርከ? ሃገር ብኣኹም እያ እኮ ትሕሎ። መንግስቲ ደኣ እሞ ኩልኹም ጠንጢንኩሞ እንተወፂኹም መን እዩ ኣለና ክብሎ? እናበለት ንሓሳባተይ ስለ ዘይትቐበሎ ናይ ገዛና መንግስቲ ኢና ንብላ። ኣደይ እኳ ብጊድኣ፣ ኣየ ናዝሬት ጓለይ፣ ኣብ ዓዲ ወፃኢ ስለ ትቕመጥ እዚ ኩሉ ንስኹም ትካላበትዎ ዘለኹም ዘይርዳእ ኮይኑ እያ ኢላ ነገር ወላዲት ንሓፍተይ ክትክውል ንዓይ ከኣ ንኸይስምዓኒ ብምባል። ናዝሬት ሓፍተይ ኣብ ወፃኢ ሃገር ኣብ ዝካየዱ ፌስቲቫላት ናይ ኤርትራ ቀንድን ተዋሳኢትን ስለ ዝኾነት ኩሉ ካብ ወፃኢ ዝመፀ ቤተሰብና ናዝሬት ደኣ ናቶም እንድያ ብምባል ሃገራዊት ዝብል ስም ኣጠሚቖማ እዮም። ህግደፍ ልዕሊኣ ዘምልኾን እናሻዕ ዘድምፆን ሰብ ኣሎ እንተኢልኩምኒ ኣብ ካልኣይ ተርታ ዝስራዕ ጥራይ ይኸውን ዘሎ። በዚ ኸዓ እታ ሃገራዊት ዝወፀ ስም ሓፍተይን ንመርዓ ናይ ገዛና ኣብ ወርሒ ሓምለ 2013 ፌስቲቫል ኤርትራ ኣብ ዝበዓለሉ እዋን ናብ ኤርትራ መጺኣ ድሕሪ ክንደይ እዋናት ከኣ ገጽ ንገጽ ተረኣኣና። ኣሆድየይ መርዓ ናይ ገዛና ከም ዘሎኒ እኳ እንተሓበርክዎም እግሪ ጉዕዞን ፍሉይ ታዕሊም ናይ ኣሃዱን ስለ ዘሎ ዝኾነ ይኹን ወተሃደር ኣባል ምንቅስቓስ የለን ተባሂሉ ፍቓድ ምስ ተኸልኣኒ ኣብ ገዛና እሞ ኸኣ ንሓደ ጎበዝ ኣብ መርዓ ሓፍተይ ተፈልየ ክውዕል ዘይሕሰብ እዩ ብዝብል ሓሳባት ከውርድን ከደይብን ድሕሪ ምቕናይ ዝበሉ ይበሉ እቲ ማእሰርቲ ሓሰራ መኸከራ ዘይተለማሚድናዮ ኢና ብምባል ከኣ ሞሊቐ ናብ ኣስመራ መጺአ። ሓደ ሰንበት ቤተሰብ ተኣኻኺብና ድሕሪ ምውዓል ወጋሕ ትበል ለይቲ ንምዝንጋዕ ብምባል ናብ ቀጽሪ ኤክስፖ ናብ ዝርከብ ኣዳራሽ ዌስት ኤንድ ምራሕና። ቅርዓት ፌስቲቫል ኤርትራ መናእሰይ እኳ ሰሪ ውትህድርና ኣበይ ከይርከብ ገና ኣብ ምጉባዝ ዝርከቡ ወታደርና ዝጽበዮም ንኣሽቱ ትሕቲ ዕድመ ህጻናት፣ ኣዴታት፣ ኣቦታት ኣበየ በብመኣዝኑ ሳዕስዒት ዳንኬራ ሆጭ ክብሉ ብማዕዶ ክትዕዘብን እታ ሓንሳብ ድቅስ ምስ በልና ኣብ ወጋሕታ ምጽእ ኢላ ህልም ትብል መብራህቲ ናይ ገዛና ዓዲ ርሒቓ እናበልናያ ቀጽሪ ኤክስፖ ብዝተፈላለዩ መብራህትታት ተኾላሊዑ ክትርኢ፣ እሞ ደኣ ኩሉ ብዚ ዘይመጽእ ኢኻ ትብል። እዋይ፣ እዚ ናጽነትካ ኣዊጅካ ትኸደሉ ህይወት ክጥዕም በልኩ ንውሽጠይ። ካብ ቀጽሪ ኤክስፖ ኮይነ ንምዕጢር ብናይ ሓሳብ ማዕበል ህልም በልኩ። ኣንቱም ሰባት፣ ክሳብ መዓስ ኢና ንጥዑም ክንሕረሞ? ኣብ ገዛእ ርእስና ዝውስን መንግስቲ ክሳብ ዝሃለወ ከመይ ኣቢልና? ፈቲኽንዶ ንጉስ ትምረቓ እዩ ነገሩ። ኣዳራሽ ዌስት ኤንድ ብኣገላልጻ ደቂ ኣስመራ በለስ፣ በለስ ኣብ ዓመት ሓንሳብ ኣብ ክረምቲ ዝፈሪ ምስ ምዃኑ፣ ሰብ ወጻኢ ሃገር ከኣ ክረምቲ ብምዃን ናብ ኤርትራ ዝመጹሉ እዋን እዩ። ኣዳራሽ ዌስት ኤንድ ብህዝቢ ተጎቢኡ ማለት፣ ብበለሳት ገለ ከምዚ ኸማይ ተጸጊዖም ዝመጹ እንተዘይኮይኖም፣ 350 ናቕፋ ናይ ሓደ ኣብ ሰራዊት ዘሎ መንእሰይ 100 ናቕፋ ወሲካ ወርሓዊ መቑነን ምዃኑ እዩ። ከመይ ኣቢልካዮ እሞ ክጎዛዘእ? ካብ ዝሰርሐ ዘውደልደለ እዩ ነገሩ። ዑስማን ዓርከይ ዝበሎ ዘኪሩኒ። ንሕና ሙሉእ ህይወትና ማለት 100 ካብ 100 ንሃገር እናበልና ዕረፍቲ ንኽልከል። ዲያስፖራ ኸኣ 2 ካብ 100 ከፊሎም ኩሉ ዝደለይዎ ይማልኣሎም እናበለ ዘዕልላ ዕላል ውትፍ ኢላትኒ በይነይ ስሒቐ። ወጋሕታ ከባቢ 5:30 ካብ ኣዳራሽ ዌስት ኤንድ ወጺና፣ ኣብ ቅርዓት ኤክስፖ ናብ ኣጸጊዕናያ ዝነበርና መኪና እናምራሕና፣ በዚ ዘይበልናዮም ወተሃደራት ማለት ኤምፒ ክልተ ብክልተ ብምዃን ናባና ተጸግዑ። መንቀሳቐሲ ሓተቱና። ኣነ ግና ካብ ኣሃዱየይ መንቀሳቐሲ ተኸልኪለ ሞሊቐ ስለ ዝመጻእኩ፣ ኣብ ገዛ ረሲዐዮ ከም ዝመጻእኩ ምሲለ ከእምኖም እኳ እንተጸዓርኩ፣ ተላይ ብምባል በትሪ ኣወጣወጡለይ። ልመና ኮይኑ። መን እሞ ክሰምዕ? ኣሕዋተይ ኣጋይሽ ኢና በጃኻ። ድሕሪ ክንደይ ኢና ሎሚ ተራኺብና? ኢለን እንተለመና መን ክሰምዕ? ኣብ ከባቢ ኤክስፖ ናብ ዝርከብ ሓምሻይ መደበር ፖሊስ ተወሰድኩ። ሓቂ ሓይሽ፣ እንተቲ ማእሰርቲ ስለ ዝለመድክዎ፣ ኣነ ጥራይ ዘይኮነ ኩሉ መንእሰይ ኤርትራ ማእሰርቲ፣ ግፋ፣ ከም ዕለታዊ ናብርኡ ስለ ዝኾነ ተቐቢልዎ እዩ። ስለዚ ምንም ኣይገደሰንን። ሰሙን ዝተረፎ መርዓ ገዛናን ድሕሪ ክንደይ እዋናት ዝረኸብክወን ኣሕዋተይ ሰሪ መንቀሳቐሲ ክንፈላለ ግን ሕርቃነይ ክቆጻጸሮ ኣይከኣልኩን። እታ ጣኦታ ምልካ ኢሳያስ ወይ ሞት እትብል ሓፍተይ፣ ንኣካይዳን ኣመራርሓን እዚ ኣራዊት ስርዓት ክበርሃላ ዝገብር ኩነት እዩ ብምባል ግና ባህታ ተሰሚዑኒ። ሓሙሻይ መደበር ፖሊስ ብኸምዚ ናተይ ናይ መንቀሳቐሲ ወረቐትን ጸልማት ጉልባብ ገይሮም ክኸትሩን ክሰርቁን ናይ ዝተተሓዙ፣ ዝተባእሱ፣ ደቂ ኣንስትዮ ዝዓመጹ መንእሰያት እዮም ጸኒሖሙኒ። ብዘይካታ ኣብ ነብሰይ ለቢሰያ ዝጸናሕኩ ክዳውንትን ቅድሚ ምእታወይ ጫማኻን ቁልፍኻን ኣውጽእ ተባሂለ ስለ ዝኣተኹ፣ ዛሕሊ ናይቲ ገዛ ክቕበሎ ኣይከኣልኩን። ኣንፈጥፊጡኒ። ልዕሊ ኩሉ ሕማቕ ሽታ። ንፋስ ከእቱ ዝኽእል ንሱም እኳ ንእሽተይ ቀዳድ ፍኒስትራ ብዘይምንባሩ፣ ሕማቕ ሽታ ናይቲ ክፍሊ ልበይ ዕውልውል ኣቢሉኒ። ሓደ ኣብ ጎነይ ዝነበረ መንእሰይ ኩነታተይ ስለ ዝተዓዘበ፣ "ንዓ ዝዓርከይ፣ ናይ ሽንቲ ግዜ ሰዓት እኳ ኣይኣኸለን። ንዓሞ ተንስእ፣ ኣብዚአን ኣለዋ ጓማ፣ ዋላ ኣብአን ኬድካ ቡጭ በለን፣ ክፎኽሳኻ እየን" በለኒ። ኣብ ውሽጢ ክፍሊ እሱራት ዘዳለውዎ ናይ ሊትሮ መስተዪ ማይ ጎማ ስልጣንያ እናመልከተ፣ "ፈለማ ደኣ ኮይኑ እምበር ዓርከይ፣ ማእሰርቲ ደኣ ዕድመ ዕድሜና እንድዩ። ትሕቲ መሬት ጉድጓድ እኳ ኣቲና ተኣሲርና። መርዓ ገዛና ኣትዩ ኣሕዋተይ ነዛ መርዓ ክውዕል ምሳና ብዋሕስ ይፈቐደሉ እኳ እንተበላ መን ክሰምዕ? ንኹሎም መተኣስርተይ ኩሉ ዘርዚረ ስለ ዘዕለልክዎም፣ መርዓ ናይ እስሪ ቤት ከኣ ኣብዚኣ እናበሉ ተተቐባቢሎም ደርፊ እናደረፉ ከይስምዓኒን ዝኾነ ነገር ከይሓስብን ዓቢ ተራ ተጻዊቶም እዮም። 4 ወርሒ ድሕሪ ምእሳር ከኣ ናብ ቦታይ ምዕጢር ምስ በጻሕኩ፣ ከም እንደገና ን1 ዓመት ኣብ ትሕቲ መሬት ማለት ኣንደር ተኣሰርኩ። ማእሰርተይ ከይወዳእኩ ግና ብኸቢድ ሓሚመ ናብ ሕክምና ሓሊበት ሪፈር ተባሂለ ምስ ተሰደድኩ፣ ምስ ኣሕዋተይ ብቴሌፎን ክራኸብ ዕድል ረኺበ። እታ ናይ ገዛና መንግስቲ ኢሳያስ ንሕና ንሱ፣ ንሱ ንሕና እናበለት ትምጉት ሓፍተይ ኣተሓሳስባኣ ተቐይሩስ ንምውጻይ ተጓይያ። ነጋዶ ደቂ ሰባት ማለት ኣስገርቲ ረኺባ ኸኣ ኣብ ውሽጢ 10 መዓልታት ካብ ኤርትራ ወጺአ ሱዳን፣ ካብ ሱዳን ከኣ ኣብ ሓጺር እዋን ኖርወይ ኣተኹ። ኮይኑ ኸኣ ሓፍተይ ኣብዚ ሕጂ ሓንቲ ካብተን ኣንጻር ምልኪ ኣራዊት ስርዓት ኢሳያስ ኮይና ንፍትሒ ኣብ ምቅላስ ትርከብ። እንተ ኣነ እሞ ንድሕሪት ተመሊሰ ንሓሙሻይ መደበር ፖሊስ፣ ብዓቢኡ ኸኣ ቴድሮስ መተኣስርተይ ምሸት ምሸት ንዝደርፋ ዝነበረ ደርፊ ዮሃንስ እስቲፋኖስ ናይ ንእስነት ፍቕረይ እንክዝክር፣ ሰረዚ ኩሉ ዝኾነት ፌስቲቫል ኤርትራ ኤክስፖ ኣብ ዝኽረይ ቅጅል ትብለኒ። ናይ ንእስነት ፍቕረይ ዘይርስዓኪ ዘይትርስዕኒ፣ እንታይ ናብርኡ ኾን ትሕልፊ ትኾኒ፣ ትሕልፊ ትኾኒ። ናይ ንእስነት ፍቕረይ ዘይርስዓኪ ዘይትርስዕኒ፣ እንታይ ናብርኡ ኾን ትሕልፊ ትኾኒ፣ ትሕልፊ ትኾኒ። ስፍራ ናይ ሓዘንን ናይ ብኽያትን ኮይነ፣ ዓለም ጸልሚቱኒ ዋይ ንበይነይ ኮይነ፣ ትመጽእ ትኾኒ ይሰምር ትጽቢተይ፣ መኺኑ ይተርፍን ውሕጅ ናይ ንብዓተይ፣ ናይ ንእስነት ፍቕረይ ዘይርስዓኪ ዘይትርስዕኒ፣ እንታይ ናብርኡ ኾን ትሕልፊ ትኾኒ፣ ትሕልፊ ትኾኒ። መቓብር። ኩሉ ዝረኣኻ ኳዕቲ መቓብር፣ ሕውስውስ ዶ ይብለካ ናይዛ ጋህሲ ምስጢር? በዓል ጸጋ ዕድመ ምስቲ ዕሸል ማህጸን ብሓደ የምርሑ ናባኺ መቓብር። እቲ ለይለይ መንእሰይ ምስቲ ሽማግለ ከመዮም ዝነቕሉ ናባኺ ብማዕረ። ትርሑቕ ዝገሸ ገዝኡ ከይኣተወ ናባኺ መቓብር እንታይ እዩ ዝጓየ? ነቲ ኣቦ ሓሙሽተ መን እዩ ሃዊኽዎ? ሕቑፍኺ መቓብር ምኦት ከይህልዎ። ሕማቕ ይጽናሕ ኢልኪ ንጅግና ትሓቑፊ፣ ለዋህ ርህሩህ እናጸዋዕኪ ዓማጺ ተትርፊ። ድኻ ሃብታም የለን ኣብተን ኣዒንትኺ፣ ዓባይ መደምደምታ መቓብር ዝብሉኺ። ተራኽብዮም ዶ ሕሳስ ልደ ቦኽሪ፣ ናይ ዓቢ ሎብ ዘበን ናይ ሎሚ ትማሊ። እቲ ካልእ ህይወት እንታይ እዩ ዝመስል? መን እዩ ዝምልሶ ናይ መቓብር ምስጢር? ኢሳያስ ጸጋይ። ንዝኽሪ ሳልሳይ ዓመት ዓቢ ኤርትራዊ ደራሲ፣ ደራሲ ባዕሉ መቓብር ብዝብል ኣርእስቲ ኣብ ሓምለ 1999 ዝጸሓፋ ግጥሚ ኢኹም ክትከታተሉ ጸኒሕኩም። ዝኸበርኩም ሰማዕትና፣ ኣብዚ መደብ ብፍላይ ከኣ ኣብ ዝረኣየ ዓይኑ ይብራህ መደብና ክቃልሓልኩም እትደልይዎ መልእኽቲ ምስ ዝህልወኩም፣ ብመንገዲ መርበብ ሓበሬታ tig@forumeritrea.org ወይ ድማ ብናይ ስልኪ መስመርና 202-888-7866 ወይ ድማ 202-888-7212 ክትረኽቡና ትኽእሉ ኢኹም። ንሕና እውን ካብ ምቅልሑ ድሕር ከም ዘይንብል ክንሕብረኩም ንፈቱ። ዝኸበርኩምን ዝኸበርክንን ሰማዕትና፣ ንሎሚ ዝበልናዮ ትሕዝቶ መደብ እዚ ክሳብ ሕጂ ክትከታተልዎ ዝጸናሕኩም እዩ ነይሩ። ክሳብ ዝመጽእ ሰሙን ንራኸብ፣ ተቋጺርኩም ኣይበለና፣ ተቋጺርና ክንሰናበተኩም ኢና። ኣብ መደብና ንዝህልወኩም ርእይቶ፣ ነቐፌታ ወይ ድማ ክውሰኾ ኣለዎ እትብልዎ መደባት እንተሃልዩኩም፣ ብመንገዲ መርበብ ሓበሬታ tig@forumeritrea.org ወይ ድማ ብናይ ስልኪ መስመርና 202-888-7866 ወይ ድማ 202-888-7212 ክትረኽቡና ትኽእሉ ኢኹም። ክሳብ ዝመጽእ ሰሙን ሰላም ዝሰፈኖ ቅነ ምስ ኩላትና።